ሃይ ፋሚሊ፣ ኣድሓነት ዘርኣብርኸ ዝመፀኩም ዘለኹ ሎማዓንቲ ሓፃር ቪድዮ ብዛዕባ ናይ ኔምቸክ ፕሮቶኮል ኣጠቃቅምኡ ክሕብረኩም እየ ማለት እዩ። ኩሉ ሰብ ስለ ዝሓተኒ፣ ናሃለኩም በሉ። ሎማዓንቲ መጀመርያ ዘድልየና ክነግረኩም እየ ማለት እዩ። ከም ኩልኩም ኣብቲ ፋሚሊ ዘለኹም ዝነግረኩም ትፈልጥዎ ኢኹም መብዛሕትኹም። እቲያ ኤክስትራ ቨርጅን ኦሊቭ ኦይል ፈርስት ኮልድ ፕረስ ከድልየና እዩ ማለት እዩ። ካብ ኦንላይን ስፔሻሊ እንድሕር ኣለኹም ሜክ ሹር እዚኣ ኢኹም ትገዝኡ። ካልእ እቲ ኣልቲሜት ኦሜጋ ፊሽ ኦይል ከድልየና እዩ ማለት እዩ። 2840 ሚሊግራም ኦሜጋ 3 ኢና ንጥቀም ንሕና፣ እቲ ኣልቲሜት ኦሜጋ። ካልእ እታ ሳልሰይቲ እቲ ኢኑሊን ፓውደር ፕሪባዮቲክ ከድልየና እዩ። እዚ ናው ፕሮዳክት ኢና ከዓ ንጥቀም። ሶ እሰን ከድልየና እየን፣ ሰለስተአን እየን ደድልየና ናይ ኔምቸክ ፕሮቶኮል ማለት እዩ። ካልእ እውን ከምቲ ኩሉ ግዜ ዝብለኩም እተን ናይ ዓቐን መበሊ ከድልየና እዩ። ኩሉ ግዜ መጀመርያ እሰን ግዝእወን እየ ድብለኩም ማለት እዩ። እዚአን ናይ ግሬሲ እየን ማለት እዩ። ናይ ግሬሲ ዓቐን እዩ እዚ ማለት እዩ። ስለምንታይ? ከምቲ ትፈልጥዎ እቶም ኩሎም ቆልዑ ዕዕድሚኦም ኣለዎም፣ እቲ ጠቃቅማ ይፈላለ እዩ በብዕድሚኦም ማለት እዩ። ናይ ግሬሲ 5 እንድያ ገይራ ደላ፣ እሱ ኢና ንህባ ማለት እዩ። ሕጂ ኩሉ ዕዕድሚኦም ኣለዎ ናይቲ ኦሊቭ ኦይል and ፊሽ ኦይል ማለት እዩ። ናይቲ ኢኑሊን ፕሪባዮቲክ ከዓኒ ከምቲ ዝበልኩም ኩሉ ቆልዓ ብሓደ እዩ ዝጅምር። እቲያ 1/8፣ ሓንቲ ሓደ ኣብ ልዕሊ ሸሞንተ ማለት እዩ። እሱ እዮም ዝጥቀሙ ድጅምሩ፣ ግን ሰሙን ሰሙን እንዳልዓልናዮ ክንከይድ ከለና እታ መፍትሕ ከምታ ዝበልኩም እታ መፍትሕ ምስ ረኸብናያ ብኣኣ ንቕፅል ማለት እዩ። So ናይ ግሬሲ እዚ ናይ ኩሎም ቆልዑ ዝተፈላለየ እዩ። And ከርእየኩም እየ ከመይ ንገብሮ ማለት እዩ። ናይ ፋሚሊ ናትና ኣጠቃቅማ እዩ እዚ ማለት እዩ። So ኩሉ ዝተፈላለየ እንዲ፣ ግን ከምዚ ጌርና ኢና ንጥቀም ንሕና። So መጀመርያ እቲኣ ኢኑሊን ፓውደር ከርእየኩም እየ actually። So ንሕና ሕጂ ናይታ ናይ ግሬሲ እቲኣ መፍትሕ ድበልኩኹም ምስ ፈለጥናያ፣ ድሕሪ 3 ሰሙን ማለት እዩ፣ ሳልሰይቲ ሰሙን ክንጅምር ከለና እቲኣ ኣብ ሃፍ ምስ በፃሕና ማለት እዩ፣ 2.5 ሚል ማለት እያ። እሳ ምስ ፈለጥናያ፣ እሳ ስለ ድሰርሓተላ ንግሬሲ እታ መፍትሕ እሳ እያ ድብለኩም ኩሉ ግዜ፣ እታ መፍትሕ ድለይዋ ይብለኩም። So ኣብዚኣ ኢና ነቕምጣ ኩሉ ግዜ ንሃለት፣ ኣብዚኣ መዓልታዊ ኢና ንገብራ፣ ተቐሚጥና ኣብኣ ንመልሳ ማለት እዩ። That's it። በዚኣ ወዲእና ኢና ማለት እዩ። ከምቲ ኩሉ ግዜ ድብለኩም ከዓ ንሕና እንታይ ኢና ንጥቀም? ንሃለት ጨና የብሉን፣ ሕብሪ የብሉን፣ ከምኡ እውን ዝኾነ መቐረት የብሉን። ኦኬ፣ ኣነ ከዓኒ ኩሉ ግዜ ልብጥ ዝበለ ማይ እጥቀም፣ ንእሽተይ ማለት እያ። And then you don't even need ወላ ሓንቲ ከተኹሶ ገለ ከማን ኣየድለካን እዩ። ከምዚ እንድሕር ጌርካዮ that's it፣ ኣብኣ ከላ ተኣሽም ትኸውን፣ ኣብኣ ከላ እያ ትሓቅቕ ማለት እዩ። ኣብ ልዕሊኡ ሕጂ ኣነ እንታይ ይገብረሉ? ልብጥ ዝበለ ማይ እዩ። ኣብ ልዕሊኡ ግሬሲ ኣልመንድ ኦይል፣ ኣልመንድ ሚልክ ስለ ትሰቲ ኦሪጂናል ኢና ንጥቀም መብዛሕትኡ። እዚ ሎማዓንቲ እዚ ስለ ደበልና እዚ ኢና ንጥቀም ዘለና። ኩሉ ኢና ንጥቀም፣ but ሎማዓንቲ እዚ ኢና ንጥቀም ዘለና ማለት እዩ። ኦርጋኒክ ከዓ ንጥቀም ኢና፣ ኩሉ ኢና ንጥቀም። So here you go, that's it፣ ተወዲኣ ማለት እዚኣ መዓልታዊ ብሬክፋስት በዚኣ ትሰቲ ማለት እዩ። ቁሩብ ኢና ንህባ፣ ኣይነብዝሓላን ኢና። ስለምንታይ? ክትሰትዮ ምእንቲ ክትውድኦ፣ ብጣዕሚ ኣድላይ እዩ ክውድእዎ። Alright, again ናብቲ ዘይቲ ክንኣቱ ኢና ማለት እዩ። ሕጂ ኣብዚ ኦረዲ ገይረለ እየ፣ by the way፣ ክህባ ኢለ ገይረለ እየ። So just ከርእየኩም ጥራሕ እምበረይ እዚ ኦሊቭ ኦይል እዚ ኢና ንጥቀም፣ ግን ንሕና እሱ ይተኸፍተን ደሎ። So እዚ ከርእየኩም እየ፣ እዚ ኢና ንጥቀም። እዚ ካብ ኦንላይን ኦርደር ከይትገብሩ እየ ዝብለኩም። ስለምንታይ? እቲ COOC ስለ ዘበልዎ ማለት እዩ። ግን ናትና ናይ ቅድም ስለ ዝነበረ ብዙሕ ኣለና፣ ብዙሕ ስለ ዝገዛእና ማለት እዩ። ስጋዕ ሕጂ ንጥቀመሉ ኣለና ስለ ዘየበለ። So ነዚኣ ናይ ግሬሲ ሃፍ ቴብል ስፑን እንዳ ንጥቀም። So መሊእና ከምዚኣ ጌርና፣ ገይረለ ኢለኩም እየ ኦረዲ። So መሊኣ ንገብረላ ኣብዚኣ ማለት እዩ። That's it። እታ ናይ ኦሊቭ ኦይል ወዲእና ኢና ማለት እዩ። ካብኡ እቲያ ፊሽ ኦይል ከዓኒ ናሃለት እዚኣ ኢና ንጥቀመላ። ናይ ግሬሲ ሃፍ ቲስፑን እያ ትጥቀም። እንን ከምዚኣ ጌርና ኣብዚኣ ንገብረላ ማለት እዩ። So that's it፣ ወዲእና ማለት እዩ። እዚ ፊሽ ኦይል ከዓ ከምዚ ድብለኩም ስጋዕ ድኽፈት ደሓን እዩ፣ ኣብ ደገ ክቕመጥ ይኽእል እዩ። ምስ ተኸፍተ ግን ሜክ ሹር ኣብ ፍሪጅ ግበርዎ። ኣብ ፍሪጅ ከዓኒ ስጋዕ 3 ወርሒ ክፀንሕ ይኽእል እዩ ማለት እዩ። ስጋዕ 3 ወርሒ ክጸንሕ ይኽእል እዩ። ካብኡ እቲ ናቱ ኦክሲዳይዝ ይኸውን እቲ ናቱ ተኣሽሙ። ሶ ስጋዕ 3 ወርሒ ትጥቀመሉ ትኽእል ኢኻ ማለት እዩ። እዚኣ ሕጂ ከምዚኣ ጌርኩም፣ እዚ ሕጂ ንሕና ሽሮ ይመስል፣ ሽሮ ኢና ንብላ ንግሬስ እምበረ ብርስን እዩ ኣክቹዋሊ። ሽሮ እያ ትመስል ልክዕ ንሰብ ዝሪኣ፣ ዋላ ጣዕሙ ከማን ኣክቹዋሊ ሽሮ እዩ ዝጥዕም። ግን ኣብ ሸው ዳሕራይ ከርእየክን ከመይ ገይረ ሰሪሐ እየ እዚ እምበረ ተኣሽሙ እዩ። So there you go። ከምዚኣ ጌርና ንህባ መዓልታዊ እዚኣ ትብል ማለት እያ። ስለ ትፈቱ እዚ ተኣሽሙ። So ነቲ ቆልዓ ንኣብነት እዚ ሕጂ ጁስ ድኸውን ማይ ድኸውን እቲ ቆልዓ ዝፈትዎ ማለት እዩ። እቲ ቆልዓ ናትኩም ድወስዶ ብኡ ትገብርዎ ማለት እዩ። Doesn't matter ማይ ድዩ ጁስ ድዩ ጸባ ድዩ ብዘየገድስ ማለት እዩ። እቲ ቆልዓ ጥራሕ ይስተዮ፣ ኣብ ውሽጡ ጥራሕ ይእቶ። ከምኡ እውን እቲ መግቢ ከዓኒ ጥራሕ ቁሩብ ግበርዎ። ስለምንታይ ከምዚ ንገብሮም ንእሽተይ ሕጂ ክትውድኦ ምእንቲ። ሕጂ ነዚ ፈትፊትና ንህባ፣ ኣብ ጣይታ ከም ሳንድዊች ገይረ ይህባ፣ ዝኾነ ማለት እዩ። ዋላ ብቅጫ ገይራ ትበልዖ፣ ግን ቁሩብ ኢና ንገብረላ። ስለምንታይ እዚኣ ምስ ወደአት ክንውስኸላ ንኽእል ኢና ማለት እዩ። እቲ ዘድሊ ክትውድኦ ምእንቲ። So this is it። እዚኣ ኢና ንገብር መዓልታዊ። ከምዚ ኩሉ ግዜ ድብለኩም ዋላ ሰዓል ሓይማ ድያ ዋላ ገለ ድያ ደው ኣይነብሎን ኢና። መዓልታዊ እዚኣ ናይ ግድን ንግሆ ክትወስዶ ኣለዋ ቅድሚ anything። ንግሆ ንገብሮ ስለምንታይ ወዲእና ኢልና ክነብል ማለት እዩ። መዓልታዊ እቲ ዝሰደልኩም ተኣሽሙ ኩሉ እቲ ናይ ሰሙን መዐቀኒ ኩሉ ድህበኩም ማለት እዩ። ብኡ ተኣሽሙ ግበሮ፣ ስፔሻሊ ኣብቲ መጀመርያ። ስለምንታይ እቲ ለውጥታት ርኢኹም ነታ መፍትሒ ምእንቲ ናይቲ ናይ ኤንኤልኤን ፓውደር ክትረኽብዋ ብጣዕሚ ኣገዳሲ ነቲ ሰሙናዊ ዓቐን ድህበኩም ክትብልዎ ማለት እዩ፣ ንዕኡ ክትስዕብዎ። ኣብዚ ሕጂ ግዜ እዚ ከምቲ ናይ ግሬስ ዝረኣኹሞ ኣይትዛረብን እያ ነይራ። ኮሚኒኬት፣ she was non verbal፣ ዘይዛረብ ቆልዓ እያ ነይራ ማለት እዩ ኣብ ትምህርቲ ዋላ። ሕጂ ብዚ ሕጂ ግዜ እዝን እዚ ምስ ወሰደቶ ብጣዕሚ ከምኣ ዝዛረብሲ የለን። ብጣዕሚ ከምኣ ዝዛረብ ኣብ ገዛና ሕጂ ተዛረባይ ኣብ ገዛና ኮይኑ ደሎ ብጣዕሚ ግሬስ እያ። So እግዚኣብሔር ተመስገን ኢና ንብል። ንኩልኹም ከዓ ኣብኡ የብፅሓኩም፣ ከብፅሓኩም እዩ ከዓ ጥራሕ ተስፋ ጌርኩም ቀፅልዎ። እቲ ኩሉ ንብሎ ዘለና ብተስፋ ጌርና ኩሉ ግዜ ከም ወለዲ ከምቲ ዝብሎ እስኻ ንሕና ተዓቕምና ንግበርቲ ምስ ፈለጥና እንዳበልና ንኺድ። ካብኡ ናይ እግዚኣብሔር ነገር እዩ። መዓስ እዮም ዝጅምሩ ዘረባ፣ መዓስ እዮም ለውጢ ዘርእዩ ናይ እግዚኣብሔር ነገር እንድዩ። ሕጂ ኣባና የብፅሕኩም። ሓገዝ እንድሕር ደሊኹም let me know። ሓደ ብሓደ እንድሕር ምኽሪ እንድሕር ደሊኹም ኣብቲ ካላንደር ከይድኩም ወይ adhanet.com ከይድኩም ቡክ ትገብሩ ትኽእሉ ኢኹም ኣብኡ ማለት እዩ። ወይ በቲ ኣብ ካላንደር ኣቲኹም ወይ ኣብቲ ግሩፕና ኣቲኹም Our Family Life with Autism and Other Developmental Disorders ድብል ኣቲኹም ብዙሓት ፋሚሊ ኣለዉ። ረዲ ዝኾና ኣዴታት ኣቦታት ጀጋኖ ማለት እዩ ክሕግዙን ገለን፣ መብዛሕትኦም ምሳይ ዝራኸቡ እዮም። ኩሉ ነገር ኦረዲ ፈሊጦም ኣለዉ። So ኩልና ከዓ ረዲ ኢና ክንሕግዝ። So thank you። ከምዚ ቪድዮታት እንድሕር ትደልዩ ኮንኩም ከዓ please comment, like, share and subscribe ግበሩ። ንገሩኒ ከዓ ከምዚታት እንድሕር ክትርእዩ ደሊኹም ግዜ ክህልወኒ ከሎ ንንእሽተይ ከምዚ እንዳገበርኩ ክገብረልኩም እየ ማለት እዩ። ሕራይ ስጋዕ ኔክስት ታይም፣ ቻው።